ሰላም ኩራት ሕዋተይ ኣብ መላእ ዓለም ትነብሩ ተጋሩ ፈተውቲ ተጋሩ ዝኾንኩም በቢ ዘለኹምዎ ስሰናይ ይምነየልኩም። ከምቲ ልሙድ ግጥሚ ሒዘልኩም መፅእ ኣለኹ። ከምቲ ፈትዎ ከዓ ተስፋ ይገብር። ናይ ግጥሚ ርእስታ ዓደይ ትግራይ ትብል። ዓደይ ትግራይ ትግራይ ዓደይ ጉራምራ ኽብዳ ቃላብን የማንን ሓዊሳ ወሊዳ ሓደ ወዳ እሙን ሓደ ወዳ ባንዳ ክትዛረቦ ጸገም ሕማም ኮይኑ ዕዳ እዞም ኣባ መብረ ጉራምራ ኽብዶም ካሳ ምዝሊላይ ሓዊሶም ወሊዶም ፍጹም ኣፈላላይ ሓደ ኮንዶሞም ጣኤል ጠኒምዋ ትበከላ ዕዶም ሕቶ ንየማነ ነዞም ፌክ ፈንቅላት ኮይንኩም ድዩ ግን ረሲዕኹምዎ ዝሞት ነየናይ ዓለም እዩ እዚ ኩሉ ጥልመት ንገዛእ ህዝብኹም ትኾንዎ ቁርፀት ኣንታ ተኸብድኹም ጣይታን ድዩ ዝኣኽላ ንትግራይ ክትከድዕ ከመይላ ኽኢላ ጸላኢ ጸላኢ ንኩሉ ትኽእሎ ከም ሓኳ ጥልመት ግን ዝሕምምንታይ ኣሎ ከም ሓኳ ጥልመት ግን ዝሕምምንታይ ኣሎ በገዛ ዝደምካ በገዛ ዓጽምኻ ንዝብኢ ጉሒላ እሕሊፉ እንትበካ ብጣዕሚ ይቖርጽ መዓንጣ ኽብድኻ ብጣዕሚ ይቖርጽ መዓንጣ ኽብድኻ ግዜ መስታወትዩ ብዙሕ ሓሪኡና ሰብናን ጸላኢናን ክንፈሊ ገይሩና ነጺርናዮ ኣለና ከዳዕና ጅግና መሲልዎም እምበር ዝኳሻሓላ ኣሎ ንኽብራ ዝመነነ ሂወቱ ንኽህብ ካብ ልቡ ዝኣመነ ልሳን ዝኾነላ ዲጂታል ወያነ ልሳን ዝኾነላ ዲጂታል ወያነ ወይልኡ ንኸዳዕ ወይልኡ ጠላማይ ውፃእ ኣይቐርን ናይ ዓድና ፀሓይ ብሓቂ ክትውለድ እያ ሃገር ኮይና ትግራይ ብሓቂ ክትውለድ እያ ሃገር ኮይና ትግራይ ትግራይና ንቕድሚ ትግራይና ትዕወት ኣጆና ኣጆኹም ንሕና ተጋሩ ንቕድሚት የቕኒለይ ስለ እቲ ዘዳመፅኩምኒ ክብረት ይሃበለይ።